بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም? ኣሰላሙ ዓለይኩም ወረሕመቱላሂ ወበረካቱ እንዳበልኩ ናይ ሎም መዓልቲ መደብና ብዛዕባ ሩቅያ ሸርዕያ ኣብ ትሕቲ ዝብል ኣርእስቲ ማለት እዩ። ናይ ሎም መዓልቲ እውን ከምኡ ቀሪብናልኩም ኣለና። ምሳይ ሸኽ ኣቡ ሓኒፋ ኣሎ። ሰላሙ ዓለይኩም ወረሕመቱላሂ ወበረካቱ። ኣቡ ሓኒፋ። وعليكم السلام ورحمة الله تعالى وبركاته። ኣደምሶን፣ ከመይ ኣለኹም? ከመይ ትኾኑ ኣለኹም? ከምኡ ድማ እቶም ክቡራት ተኸታተልትና ልባዊ ሰላምታይ ክቐርበሎም እፈቱ። السلام عليكم ورحمة الله وبركاته. عليكم السلام ورحمة الله وبركاته. بارك الله فيك ኣቡ ሓኒፋ። እምበኣር ናይ ሎም መዓልቲ ከምቲ ዝሓለፈ ግዜ ዝቐጸለ ዳርጋ ራብዓይ ክፋል ብዛዕባ ናይ ቆቦሮሾ ኣጠቓቕምኡ እውን ክንዛረብ ኢና። እዚ ናይ ባህላዊ መድሃኒት ማለት ኣብ ሃገርና ክህሉ ይኽእል እዩ፣ ሰብ ዝጥቀመሉ እዩ፣ ግን ንምንታይ ዝብል፣ ከምኡ እውን ዕቅናት ናቱ እውን ብትኽክል ፈሊጥካ ነቲ ባህላዊ መድሃኒታት ምጥቃም ጽቡቕ ምዃኑ፣ ነዚ ከዓኒ ኣስተምህሮ ብፍላይ ኣብዚ ኣተኪርና ክንዛረብ ከለና፣ እንሻ ኣላህ ኩላትኩም ከመይ ጌርኩም ክትጥቀምሉ ከም ዘለኩም ዘምህሩ መሻይኽ ኣለውና። ንዑ ኢና ሎም መዓልቲ እውን መጺና ዘለና። ምናልባት ኣብዚ ሕቶ ክህልወኩም ይኽእል እዩ፣ ወይ ከዓ ርእይቶ ተለኩም ብ00447947831417 ኢልኩም ክትልእኩልና ትኽእሉ ኢኹም። ሪኮርድ ጌርኩም ብድምፂ ተደሊኹም ወይ ከዓ ጽሑፍ ጌርኩም እውን ክትሓቱ ትኽእሉ ኢኹም። ብፍላይ ድማ ኣብ ሩቅያ ሸርዕያ ብምሉኡ ብዝምልከት ጉዳይ ማለት እዩ። ኣብቲ ናይ ኣርእስትና ክንምለስ ከለና፣ ኣቡ ሓኒፋ፣ ዝሓለፈ ግዜ ናይ ቆቦሮሾ ኣይወዳእናን፣ ብዙሕ እውን ገሊጽና ዳርጋ። ምናልባት ኣብቲ ኣጠቓቕምኡ እውን ንምንታይ እዩ ዝጠቅምን ኣብ ከምዚ ዓይነት ሕማም እንታይ ኢኻ ክትገብር ዘለካን ክንደይ ኢኻ ክትወስድ ዘለካን፣ ዕቅንን ሚዛንን ግዜን፣ ነቲ ሕማም እንታይ ዓይነት ሕማምን ዝብል ግን ብሰፊሑ ኣይረኣናዮን ነርና። ምናልባት ሎሚ በታ እንተ ኣሽሙ እንድሕር ተዛሪብና ጽቡቕ ነይሩ፣ ወይ እንተጀመርና፣ መብዛሕትኡ ሰብ ኣብ ኩባያ ወይ ከዓ ኣብ 1 ሊትሮ ማይ ኣኹይሱ ማለት እዩ፣ ወይ ብሓንቲ ፓውደር ቡድራ፣ ካብቲ ፓውደር ናይ ቀስጠል ሂንዲ ወይ ከዓ ቆቦሮሾ ንእሽተይ ማንካ ናይ ፍንጃል ገይሩ ተጠቒሙ ይሰትዮ ማለት እዩ። ከምዚ ርኢና፣ ወይ ኣብ ሓደ ጋሩራ፣ እዘን ጋሩራ ናይ ሊትሮ ዘለዋ ሓንቲ ማንካ ንእሽተይ ገይሮም ይሰትዩ ማለት እዩ። እዚ ከዓ ጽቡቕ እዩ ይብሉ። ስለዚ ካብኣ ጀሚርና ምናልባት እንተ ንቐጽል ጽቡቕ ነይሩ ሎም መዓልቲ። إن شاء الله تعالى. الحمد لله والصلاة والسلام على رسول الله وعلى آله وصحبه ومن والاه. طبعا ብዛዕባ እዚ ናይ ባህላዊ መድሃኒታት ገለ ክውሰድ እንከሎ እንታይ ዝበሃል ነገር ኣለዎ መስለካ፣ ኣደምሶን? ከምዚ ወሲጥ ሓደ ነገርሲ ነዚ መድሃኒት እዚ ክትወስዶ እንከለኻ ዝድግፎ ዓይነት ገሊኡ ኣሎ። ኣብ ማይ ጥራይ ክብል ግብኦ ማለት እዩ። ከምዚ ኣብ ማይ ዝሑል ማይ። ኣብ ማይ ሙምኪን ንሓንሳብ ዝሑል ማይ ክኸውን ይኽእል እዩ። ውዑይ ዝበለ ማይ ክኸውን ይኽእል እዩ። ግን ኣሎ ሓደ ሓደ ዓይነት ከምዚ ናይ ንበሎ ሕጂ መዓር፣ ክንደይ ግዜ ኣጠንቂቕና ነርና፣ መዓር ኣብኡ ከሎ ይውሰድን እዩ። طيب፣ መዓር ኩሉ ግዜ ንፈውሲ ክጠቅመካ እንድሕር ደኣ ደሊኻዮ ማለት እዩ፣ ኩሉ ግዜ እንታይ ኢኻ ክትገብሮ ማለት እዩ? ኣብ ማይ ትሕቀቖ። ሕጂ ማይ መሕቀቒ፣ ከምኡ ድማ ደጋፊ ናይ ሓደ ሓደ መድሃኒታት ክኸውን ኣሎ ማለት እዩ። መብዛሕትኡ ድማ ማይ ኢና ንጥቀመሉ። ገሊኡ ኣሎ ድማ ኣብ መዓር። ሕጂ ከምዛ ናይ ኮበሮሾ ኣሎ፣ ምስ መዓር ላዕጢጥካ ትወስዶ እዋን ኣሎ። ከምኡ ድማ እቲ ሓባ ሶዳ ምስ መዓር ኸይድ ማለት እዩ። ኣሎ ድማ ምስ ካልእ ተሓዊሱ ምስ ካልእ ሓደ ካብተን ተፈላለየ ቀመማት ምስኣ ክኸዳ ዝግበአን እንታይ ዝበሃል ክኸውን ማለት እዩ። ሓደ ተወሳኺ ምስተን ካልኦት ክኸውን ኣሎ ማለት እዩ። እቲ ናይ ኮበሮሾ ገለ ሕጂ ባዕሉ ክውሰድ ኣብ ብዙሕ እዋናት ሓታ ግዴታ ኣይኮነን። ያኒ ሓደ ሰብሲ ሕማም ኣለዎ እሞኒ ነታ ሕማሙ ክፍውሳ ምእንታይ እዩ ክወስዶ ዝግብኦ ንብለሉ እዋን እዚ ውሑድ እዩ። ግን ብዘይ ሓታ ሕማም ብዘይ ምህላው ብስውነቱ ከም በዓል ኮበሮሾ ኮይኑ ከምኡ ድማ ሓባ ሶዳ እዚኣተን ንባዕለን ነቲ ናይ መከላኸልን ዲፋዕ ናይ ወዲ ሰብ ዘሎ ስውነቱ ንዑ ዘበራትዓ ዝኾና ነገራት ስለ ዝኾና ሲ ኣብ ኩሉ እዋናቱ ሓደ ሰብ ክወስዶ ከይብዝሐ ዝኾነ ነገር ጠባን ብመጠን ክኾን ኣለዎ እንሻላ ብኢዝኒላህ ዓዘ ወጀል። ግን ከይብዝሖ ክወስዶ ሲ ኩሉ ግዜ ጠቓሚ እዩ ማለት እዩ። ከምኡ ድማ ከምቲ መዓር ሕጂ ኩሉ እዋኑ ጠቓሚ እዩ። ግን ደኣ ኸኒ መዓር ብዝያዳ ናይ ዝኾነ ናይ ስተሞኮ ሕማም፣ ያኒ እዚኣ ናይ ስተሞኮ ሕማም ኩሉ ግዜ መዓር እቲ ቀዳማይ ፈውስን መድሃኒትን መጽእ ማለት እዩ። ሕጂ ዝኾነ ብዙሓት ሰባት ኣለዉ ብለካ ወላሂ ጋዛት ኣለኒ፣ ብዙሕ ንፋስ ግንመታት ኣሎ እንታይ ዝበሃል ኣብ ከብደይ ገለ፣ እታ ስተሞኮ ናተይ ድኽምቲ እያ። ገሊኦም 3 4 ሰዓት ክወስድሎም እንከሎ ክጠሓነት ምግቢ ስጋ ገለ ክኾኑ እንከሎ ንዓይ 8 9 ሰዓት ይወስደለይ ገለ ብለካ ኣለዉ። ከምዚታት ዝኣመሰሉ ድኽም ዝበለት ስተሞኮ ዘለዎም። ሕጂ ነዚታት ኩሉ ትብሎ ኣብ ልዕሊ ተወሳኺ ተወሰነ ዓይነት መድሃኒት ገለ ትወስዶ ኣይትረስዕ ኢኻ። ልዕሊ ኩሉ እቲ ዝበለጸ መድሃኒ ያኒ ወፈውሲ ትወስዶ እቲ ረሱሉላሂ ሰለላሁ ዐለይሂ ወሰለም ዝሓበሩና إن كان شيء ያኒ ሓደ ጥቕሚ ዘለዎ መድሃኒት ያኒ ንክጠቕመካ ኢልካ ትወስዶ መድሃኒት ኣሎ እንድሕር ኮይኑ ሲ ጠይብ ኣብዘን ሰለስተ እዚኣተን እዩ ዝርከብ ኢሎምና ዓለይሂም ሰላቱ ወሰላም። እዚኣተን ሰለስተ ዝጠቐሱልና ቁርኣን ወመዓር ከምኡ ድማ ማሕጎማ። ሕጅስ ናይ ስቶሞክ ገለ ክኸውን እንከሎ ንበሎ ሕጂ ሙምኪን ተወሰነ ዓይነት መድሃኒት ገለ የድልየካ፣ ግን ኣብ ልዕሊኡ መዓር ውሰድ ትብሎ። ከምኡ ሕጂ እዚ ናይ ኮበሮሾ ማለት እዩ። ጠይብ ብጠቕላላ እቲ ኮበሮሾ ኣብኡ ከሎ ይወሰድን እዩ። ያኒ ከምዚ ሓርጭ ጥሒና ገለሲ ቁሑም ኣይትብሎን ኢኻ። ናይ ግድን ምስ ሓደ ነገር ክኸይድ እዩ። እንታይ እዩ ዝውስኖ ሕጂ? እንታይ ዓይነት ሕማም ኣለና? እንታይ ኢና ያኒ ንፍውስ ዘለና ሕጂ? ሪኢኻ ኣላ እሱ ውስኖ። ንሓንሳብ ከምቲ ዝገለጽናዮ ኣብታ ዝሓለፈት ያኒ ፕሮግራም እቲ ኮበሮሾ ንተፈላለየ ወይ ብተፈላለየ ኣገባባት ይውሰድ ኣሎ። ኣሕቂቕካ ማይ ትወስዶ ኣሎ፣ ምስ መዓር ኣሎ፣ ብደገ እውን ትጥቀመሉ። ግን ጥልቕ ኢልና ንእንታይ ዝበሃል ኣይጠቐስና ነርና። እንታይ ደኣ ዝኣመሰለ ሕማማት ኣሎ፣ እንታይ እዩ ዘድልዮ፣ ከም እንታይ ዝበሃል ክውሰድ እንድሕር ኮይኑ እቲ ኮበሮሾ ማለት እዩ። ምናልባት ኣብ ክልተ ተፈለናዮ ኸኒ ኣቡ ሓኒፋ፣ ግዳማውን ውሽጣውን ኢልና ሓደ ሓደ ነገር ክትጠቕሰልና ምእንታ፣ ንኣብነት እንታይ እንታይ ካብቲ ግዳማዊ ዝኾነ ከምዚ ናይ ቆርበት ድዩ ናይ ካልእ፣ ከምኡ እውን ኣብ ውሽጣዊ ሕማማት ዝርከብ እዝን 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 ብኸምዝን ብኸምዝን ክንወስዶ ንኽእል ንብሎ ነገራት ምናልባት ተትጠቕሰልና ጽቡቕ ነይሩ። ሓቀይ ከምኡ ንገብር እንሻላ ተዓላ ብኢዝኒላህ ዓዘ ወጀል። ገርመካ ኣደምሶን፣ እዚ ኮበሮሾ ዝበሃል ጠብዓን ክልተ ዓይነት እዩ ዘለና። እቲ العود الهندي ንብሎ والقسط البحري። ክልቲአን ካብ ሓደ ዓይነት እንታይ ዝበሃል እየን። ያኒ እቲ ኦምሲ ተመሳሰለ እዩ፣ ዳርጋ ሓደ እዩ። ግን ሓደ ቁርብትለይ ድምቕ ዝበለ፣ ቀይሕ ካይኮነሲ ከምዚ ቡኒ ደሚቕ። እዚ መሪር እዩ። እቲ ፍሕሹው ዝበለ ድማ ጽዕዱ ዝበለ፣ እዚ ቁርብትለይ እንታይ ዝበሃል፣ ያኒ መቐረት ኣለዎ ድዩ ዝበሃል? ከምዚ ኣዕሪ መሪር ዝኾነ ተኣሽሙ ዘሎ። እቲ ቡኒ። እቲ ቡኒ። ቡኒ ዝመረረ። እቲ ሓደ ግን እንታይ ዝበሃል እዩ? ናይ ጣዕሚ ዘሎ፣ ጥዑም። ናይ ጣዕሚ ዘሎ። ምቁር ዝኾነ፣ ምቁር ዝኾነ። ምቁር፣ እቲ ፍሕሹ ዝበለ ማለት እዩ። ኣብቲ ናይ እንታይ ዝበሃል፣ ኣብቲ ናይ ሕክምና ንበሎ ወይ ድማ ኣብቲ ናይ ፈውሲ፣ ከም ፈውሲ ገለ ክንወስዶ ከለና ቁሩብትለይ ይፈላለይ። እዚ ድማ ንምንታይ ኢኻ ንዑ ትመርፆ፣ ምስ ምንታይ ክኸይድ እንከሎ። ሕጂ ሓደ ሓደ ሕማማት ኣሎ። ሕጂ ንበሎ ከምዚ ናይ ደቂ ኣንስትዮ፣ ያኒ ብናይ ሕክምና ኩሉ ተራእየን ንዓኽሲ ንኻይትጠንሲ፣ እቲ ማህፀንኪ እንታይ ዝበሃል ጥዑይ ስለ ዘሎስ ንኻይትጠንሲ ክዕንቅፈኪ ዝኽእል ማንም ብናይ ሕክምና ክረኣይ ዝከኣል ነገር የለን ምስ ዝብልዋ እታ ጓል ኣንስተይቲ። ለኣኑ ሓደ ሓደ እንታይ ዝበሃል ኣሎ፣ ሕማማት ኣሎ ሙምኪን ነቲ ማህፀን ንኻይቅበል፣ ነቲ እንቃቑሖ ካብ ሰብኣይ ዝመፅእ ዘሎ ምስቲ ናታ ተሓዊሱ ሲ ኣብቲ መንደቕ ናይቲ ማህፀን እንድዩ ዝለግብ፣ ኣብኡ እዩ ሽዑ ዝበቁል ማለት እዩ። እቲ እንታይ ዝበሃል ማለት እዩ፣ እቲ ቆልዓ፣ እቲ ማማይ ኣብኡ እንታይ ዝበሃል ይብል ማለት እዩ። እወ፣ እቲ ዘርኢ። ሕጂ ንሓንሳብ ኣሎ እቲ ማህፀን ክቕበሎ ኣይክእልን እዩ ብፍፁም። ጠይብ፣ ዝተፈላለየ ሕማማት ክኸውን ይኽእል እዩ። ሓንሳብ እታ ሰበይቲ መኻን እያ። ጠይብ፣ ሃል እቲ ማይ ኣይበፅሕን ኣሎ፣ እቲ ማይ ይበፅሕ ኣሎ፣ ተሓዋዊሱ ናታን ናይቲ ሰብኣይን፣ ግን ክቕበሎ ኣይክእልን እቲ ማህፀን። ለኣኑ እዚ ዝኣመሰለ ማህፀን ዘለዋ ንዓ ንጥንስን እንታይ ዝበሃል ዝበቅዕ ኣይኮነን ንበሎ። ሕጂ በዚ ትብላ እዚኣ መኻን እያ። እዚ ረብል ዓለሚን ስብሓን ወተዓላ ዝደለዮን ዝወሰኖን ካብ ኮነ፣ ኸላስ፣ ኣልሓምዱሊላህ፣ እዚ ናይ ረብል ዓለሚን ስብሓን ወተዓላ ጉዳይ እዩ። ዘይቲ ቀዳ ኣላህ ወቀደሩ። ግን ኣሎ ንሓንሳብ ለካ እቲ ሕክምና ኩሉ ተመራሚሮም እዚኣ ማንም ሕማም የብላን እዛ ሰበይቲ እዚኣ። ንግረም ንሕና ንምንታይ ኢና ዘይሕዞ ዘሎ እቲ እንታይ ዝበሃል፣ ሙምኪን ሓደ ክልተ ወርሒ ዳሕራይ ይወድቕ። ጠይብ፣ እቲ ዘርኢ ማለት እዩ። ጠይብ፣ ሓንሳብ ድማ ኣብኡ ካይበፅሐ እንከሎ፣ ሕጂ ንከምዚኢታት ዝኣመሰለ እንታይ ከድልየካ እዩ? ኣፋውስ ከም በዓል ዓምበር ንብሎ ማለት እዩ። እዚ ዓምበር ካብ እንታይ ዝበሃል እዩ ዝመፅእ? ካብ እቲ ሑት ዲና ንብሎ፣ እቲ ዓብዪ ዓሳ ኣብ ባሕሪ ዘሎ። ጠይብ፣ ሕጂ ምስ ዓምበር ክኸይድ እንከሎ እቲ እንታይ ዝበሃል፣ እቲ ኮቦሮሾ ንጥቀመሉ እቲ ሚዛን ናቱ፣ እቲ ሓታ እቲ እዋናት መዓስ እዩ ዝውሰድ፣ መዓስ እዩ ዝውሰድ፣ ገለ እዚኢታት ፍልይ ዝበለ ክኸውን ይኽእል ማለት እዩ። ኣብቲ ካልእ እዋናት ብዘይገድስ። ናይ ሖት ክንብል ከለና ኣቡ ሓኒፋ፣ ሖት ናቱ እንቋቑሖ ድዩ? ናኖ፣ ኣሎ ሓደ ነገር ዝስንድዎ ናቱ ከምዚ ርስሓት እዩ ገለ ንዕኡ ነው ዘይደልዮ ነገር እዩ። ከምዚ ገለ ፈርሲ ገለ እንታይ ዝበሃል ግን ንዓና ብጣዕሚ ክቡር እዩ። ክልተ ዓይነት እዩ፣ ኣሎ ፃዕዳ፣ ኣሎ ፀሊም። ጠይብ፣ እቲ ፃዕዳ ብጣዕሚ ብጣዕሚ ክቡር እዩ፣ ካብ ወርቂ ክብር። ንግራም ንሓንሳብ ብማኢት እዩ ንሓንቲ ግራም ገለ። እሳ ናይ ኪሎ ገለ ዳርጋ ፅሩይ እንድሕር ኮይኑ ዳርጋ ሙምኪን 20,000፣ 30,000 ገለ ቅርሺ ናይ ስዑድያ ገለ ኣቢሉ በፅሕ ክኸውን እቲ እንታይ ዝበሃል ማለት እዩ፣ እቲ ኪሎ ናይቲ ዓምበር። ኤኒወይ፣ ንሱ ኣድላይ እንታይ ዝበሃል ማለት እዩ ነቲ ደቂ ኣንስትዮ። ኣሎ ስብሓንላህ ንሓንሳብ እንታይ ዝበሃል ንክፀባበቓ ምእንታን እተን ደቂ ኣንስትዮ ንገፅ መፅረዪ፣ ንዝኾነ ዓይነት ናይ ዕንፍሩር ገለመታት ኣብ ገፅ ዝርከብ መፈወሲ። እዚ ሕጂ እንታይ ዝበሃል ሕማም ኣይኮነን፣ ግን ኣኸ መፀባበቂ ማለት እዩ። ነተን ደቂ ኣንስትዮ እውን ይጥቀማሉ እየን። ልክዕ ከምቲ ቀስል ንብሎ፣ እቲ ቆፅሊ ናይ ጋባ፣ ቆፅሊ ናይ ጋባ ሕጂ እንታይ ዝበሃል መብዛሕተን ደቂ ኣንስትዮ ይጥቀማሉ። እንታይ ዝበሃል መፅረይ ናይ እዋን እቲ ስድር። ጠይብ፣ መፅረይ ናይ ቆርበት ማለት እዩ። ከምኡ ድማ እዚ ኮቦሮሾ እውን ማዕረ ከምዚኢታት ክጥቀሙሉ ይኽእሉ እዮም ደቂ ሰባት ማለት እዩ። ጠይብ፣ እዚ ብሓደ ማለት እዩ። ሕጂ ከምኡ እንድሕር ኮይኑ፣ ጠይብ፣ ዕንፍሩር ብዝያዳ ድማ እቶም ደቂ 15፣ 16 ገለ ብሰንኪ ናይቲ ሆርሞናት፣ ጠይብ፣ ኣጓላት ይኾና ወላ ኣወዳት፣ ብሰንኪ ናይቲ ሆርሞናት፣ ኣብዚ እቲ ሆርሞናት እንታይ ዝበሃል የብሉን፣ ባለንስ የብሉን። ጠይብ፣ ሕጂ እንዲ ዝበስል ዘብል ዘሎ፣ በቃ ሽዑ ከምዚ ከመይ ኢና ንብሎ ማለት እዩ፣ ገንፊሉ እቲ ሆርሞናት ማዕረ ኣብ ቆርበት ናይ ወዲ ሰብ፣ ዝያዳ ድማ ኣብ ገጽ። ሕጂ እቲ ዕንፍሩር የድክሞም። እንታይ ዝበሃል ከምዚ ፕሮቲናት ዘለዎ ዓይነት ናይ እንታይ ዝበሃል ምሽ ከምዚ ብውሽጢ ዘይቲ ዝመልአ ዓይነት ናይ ዕንፍሩር ዝበለጸ መጽረዪ ናይ ከምዚታት ትወስዶ። ሕጂ እዚ ኮቦሮሾ ዝያዳ ድማ እቲ ጻዕዳ ዝኾነ። ጠይብ፣ ሕጂ መብዛሕትኡ ናይ ዝኾነ ዕንፍሩር ብቐዳማይ እኮ ስእሊ ሰዲድካለይ ነርካ፣ ኣነ ምሰናይ ሓንቲ ሓፍትና ሰደደትካ። ሕጂ ንዓ እውን ከምዚታት ምጥቓማ ማለት እዩ። ጠይብ፣ እዚ ኮቦሮሾ ጻዕዳ ኮቦሮሾ ተጣሒኑ መዓር ተሓዊስሉ። ጠይብ፣ ኣብ ቁሩብ ትለይ እንታይ ዝበሃል መዓር ከም ዝበሎ ሕጂ እንድሕር ሰለስተ ማንካ ናይ ኮቦሮሾ እንድሕር ኢልና ማለት እዩ፣ እቲ ሓሪጭ ናይ ኮቦሮሾ። ጠይብ፣ ሓንቲ ማንካ ናይ መዓር። እዚ መብልዒ ማለት ድዩ ማንካ? ወላ ንኣሽቱ? እቲ መብልዒ፣ ላላ፣ እቲ መብልዒ፣ እቲ ዓበይቲ ይኾን፣ እቲ ዓበይቲ። ሕጂ እቲ ናይቲ ዕቅን እንዲና ንዛረብ ዘለና፣ ሕጂ ሓንቲ ማንካ ናይ እንታይ ዝበሃል ትኣትው ማለት እዩ፣ መዓር። መዓር እዚ ዝኾነ ዓይነት ናይ መዓር ግን እንታይ ዝበሃል ዝብል ከምዚ ሳይል፣ ፈሳሲ ዓይነት። ምሽ ተኸቢድቲ ናይ ዓድና ከምዚ ንመዓል ናይ ሰገነይቲ ገለመታት ዝብልዎ እዚ ከቢድ እዩ። ጠይብ፣ እዚ እንታይ ዝበሃል ንፈውሲ ገለመታት ኣብ ውሑድ እንታይ ዝበሃል ኢና ኣብ ጸቢብ እዋናታት ንጥቀመሉ። ግን ዝበለጸ እቲ ከም ፈውሲ ዝጥቀመሉ ዝጸረየ፣ ጠይብ፣ ዳሕራይ እቲ መዓር ፈሳሲ ዝኾነ ማለት እዩ። ሕጂ ሓንቲ ማንካ ካብኣ፣ ጠይብ፣ ነቲ ዕንፍሩር እታ ሓፍትና ዘበላ ዝብላ ዘሎ ከምኡ ትገብረሉ። እዚ ግን፣ ጠይብ፣ ኣብ ምንታይ ይኸውን ኣሎ ማለት እዩ? እዚ ከም ፈውሲ ቅድሚኡ መንቀጺ ናይቲ እንታይ ዝበሃል ነቲ ዕንፍሩራት እቲ እንታይ ይግበር መስለካ? ሸቢ፣ ሓደ ዕቅብ ምስ ናይ ስድር፣ እዚ ናይ ቆጽሊ ጋባ ተጣሓነ። እዋኒ፣ ሕጂ ርብዒ ኪሎ ካብዚኣ፣ ርብዒ ኪሎ ካብቲኣ፣ ክልቲአን ተሓዊሰን። ጠይብ፣ እንታይ ትገብሮ ማለት እዩ? ማይ ላዕጢጣ ትብሎ፣ ትሽፍኖ ብምሉኡ ነቲ ላዕለዋይ ዘሎ ቆርበት። ጠይብ፣ ሕጂ ሓንቲ ትጅፍዖ ማለት እዩ። ኣብኡ ከሎ እዚ ሕጂ ማይ ብዙሕ ከየብዝሐት ከምዚ ቢሑቕ ዝገብርኦ ወይ ከዓ ቅጫ ዝገብርኦ ልዕጥጥጥ ተብሎ ማለት እዩ። ኦኬ። ትለኽዮ። ትለኽዮ። ዝኾነ ናይ ቆርበት ሕማም መብዛሕቱ ያእማ ባክቴርያ ያእማ እንታይ ዝበሃል እዩ፣ ጀርምስ፣ ኦኬ፣ ያእማ ግሮት ንብሎ ከምዚ ፍጥርያት እንታይ ኢና ንብሎ፣ እንታይ ዝበሃል? ብትግርኛ እንታይ ዝበሃል? ፍጥርያት እዩ፣ ፍጥርያት። ብነብስኻ ካባኻ ዝፍጠር ነገር፣ ብዝወፅእ ነገር። እንታይ ዝበሃል ኣለዋ እምበር እዘን ከምዚ እንታይ ዝበሃል ዝበቁል ይበቁል ኣብቲ እንታይ ዝበሃል፣ ከምዚ ጡብ ኣድጊ ንብሎ መሰለን። እዎ፣ ከምዚ ጡብ ኣድጊ፣ ጀዛከላ ኸይረን። ከምኡታት እዩ። ግን ጡብ ኣድጊ ገለ ንብሎ ምስ ሰበለ እዩ። ኻላስ ምስ ተገደፈ ነዊሕ ምስ ጸንሐ ይሕርፍፍ። እታ ቦታ እቲኣ ትሕርፍፍ። በቃ እንታይ ዝበሃል የብል ማለት እዩ። ሕጂ ኣብኡ ከይበጽሖ እንከሎ እዚአን ሰለስተ ነገራት እዚኣተን። ከምዚ ተውሳሳት ምናልባት ክንብል ተውሳስ ንብሎ ከኣሉ። ተውሳስ። ኦኬ፣ ተውሳስ ገለ። እዎ፣ ከምዚ ጽዕድው ብል ንኣብነት ኣብ ፍሉይ ቦታ፣ ጽዕድው ብል ኣብ ሓደ ቦታ ተውሳስ ይኸውን። ሰደፍያ ንብሎ ማለት እዩ። እዚታት ሕጂ እዚታት ኩሉ ብምሉኡ እዚአን ሰለስተ ነገራት እዚኣተን እየን እተን ቀንዲ እንታይ ዝበሃል መበሊኡ ማለት እዩ። ያ ባክቴርያ ዘምጽኦ ክኸውን ኣሎ፣ ያ እማ ፍጥርያት። ጠይብ፣ ሕጂ ፍጥርያት ክብለካ ከለኹ ምሽ ኣብ መንጎ ኣጻብዕትኻ ናይ እግርኻ ገለመታት ኣሎ እንታይ ዝበሃል ዘብል። ዝወጽእ ባዕሉ፣ እወ፣ እወ። ይቕደድ፣ እቲ ይጭንዳሕ፣ እቲ እንታይ ዝበሃል። ሕጂ እዚ ፍጥርያት እዩ፣ እዚ ፍጥርያት እዩ። ኦኬ? ጠብዓን እዚ ተዓቢጡ ስለ ዘሎ ገለ ምስቲ ሃፋ፣ ምስቲ ሙቐት፣ ምስቲ እንታይ ዝበሃል ኣብኡ ብል ማለት እዩ፣ ይጨኑ የብል። ሽዑ፣ ኦኬ? ሕጂ እዚአን ሰለስተ እዚኣተን። እዚ ከምዚ ዘለዎ ሰብ እንድሕር ኮይኑ ማይ ክሓፅቦ የብሉን። ማይ ፅሩይ፣ ሕጂ ኣብ ኢዱ ድዩ ዘሎ፣ ኣብ እግሩ ድዩ ዘሎ፣ ወላ ኣብ ገፁ ድዩ ዘሎ? ጠይብ፣ ባክቴርያ ይኹን ወይ እንታይ ዝበሃል እዚ ናይ ፍጥርያት ገለ፣ ማይ ፅሩይ የብሎ ማለት እዩ፣ ይቕልቦ። ካብኡ እዩ ዝወስዶ እቲ እንታይ ዝበሃል ናቱ እቲ ቀለም ናቱ ገለ። ሕጂ እዚኣተን ኩሉ ግዜ ትርኩስ እንድሕር ኣሎ ኮይኑ እቲ ቆርበት እንታይ ኾን ማለት እዩ? ይገድድ። መሊሶም እንታይ ዝበሃል ዘብሉ፣ ያኒ ይባዝሑ። ሕጂ ንዕኦም እንታይ ክትገብሮ ኣለካ ማለት እዩ? ጠይብ፣ ያኒ ሳፊኬት ከምዚ ክትሓንቆ እንታይ ክትገብሮ ማለት እዩ? ጠይብ፣ ማይ ኣቾቶ፣ ብዝያዳ ማለት እቲ ናይ ኣቾቶ ናይ ቱፋሕ። ሕጂ ንበሎ እንድሕር 1 ሊትሮ ማይ፣ ከምዚ ሓንቲ ማንካ፣ ወላ እታ ናይ መግቢ ንበላ፣ ሓንቲ ማንካ ናይ እንታይ ዝበሃል ትገብረላ ማለት እዩ። ሓንቲ ማንካ ናይ ኣቾቶ። እዚኣ ትቕይሮ እያ። ሕጂ ነቲ ማይ ኩሉ ብምሉእ ትቕይሮ። ሕጂ ዝቐትሎ ኣክንዲ እንታይ ዝበሃል ዘብሎም ማለት እዩ። ሕጂ ኣክንዲ ዝምግቦም ሲ ይቐትሎም ኣሎ ማለት። ይቐትሎም። ሕጂ ከምኡ ጌርካ ትሓፅቦ። ጠብዓን ብዙሓት ሰባት ክሓትዋ እዮም። ሕጂ ጠይብ ውዱእ ክንገብር እንከለና ደኣ እንድሕር ማይ፣ እቲ ማይ እንድሕር ደኣ ተቐይሩ ጣዕሙ ወይ ሕብሩ ወይ መልክዑ ወይ ድማ እንታይ ዝበሃል ሕብሩ፣ ጣዕሙ ወይ ሽትኡ እንድሕር ደኣ ተቐይሩ፣ ጨንኡ እንድሕር ደኣ ተቐይሩ፣ እዚ ማይ እዚ ብቑዕ ኣይኮነን ውዱእ ክትገብረሉ ንብል። ውዱእ እሞ ትገብር ኖርማል። ውዱእ ምስ ገበርካ ዳሕራይ ኣብ ልዕሊኡ፣ ጠይብ፣ እተን ቦታታት፣ እተን ቦታ ናይ እንታይ ዝበሃል ዘሎ፣ ከምዚ ዘለዎ፣ እዚ ናይ ዕንፉራር ዘሎ፣ ገለ ዘሎ፣ ገለ፣ ጠይብ፣ እንታይ ትገብር ማለት እዩ? ከምኣ ጌርካ ንዓኣን፣ እዚ ናይ ማይ ኣቾቶ ዘሎ ጌርካ ንዓኣተን ኣብ ልዕሊ ትሓፅበን። ሕጂ እዚ ንፈውሲ ኢኻ ትጥቀመሉ ዘለኻ። ፈውሲ። ብኡ ጌርካ ትሓፅበን። ዳሕራይ ንኸነቅፅ ምእንታን እቲ ላዕለዋይ ዘሎ እንታይ ዝበሃል፣ ያኒ ቆርበት፣ ሸብን እዘን እንታይ ዝበሃልን ጌርካ ተብሎ ማለት እዩ። ትሽፍኖ። ጠይብ። ኣብዚ ጨው ወስኽሉ ዝብሉ ኣለዎ። ከመይ እዩ ትሪኦ? ምስዚ ሸብን? ጨው እቲ እንታይ ዝበሃል ንኻሊእ እዩ። ከምዚ ናይ ስሕሪ፣ ናይ ዓይኒ ገለ ክኸውን ከሎ ንዕኡ ንባዕሉ። ሕጂ ንሱ ነቲ ስሕር ገለ። ሕጂ ጠብዓን እዚኢታት ኣብዚ ይብልካን፣ ንዓኻ ጭዳድ የብልካን፣ ጭናሕ የብልካን፣ ወላ ዕንፍሩር የብልካን ኣብ ሰውነትካ። ኦኬ፣ 1 ኪሎ ስድር፣ 1 ኪሎ ጨው፣ 1 ኪሎ ሸቢ፣ እዚኣተን፣ ያኒ፣ ብሓንሳብ ትሕውሰን? ሓዊስካ ኣብ 7 ደቂቃ ትመቕለን፣ ኣብ 3 ደቂቃ ትመቕለን፣ ኣብ 5 ደቂቃ ትመቕለን፣ ያን 3 መዓልቲ ትጥቀመለን፣ እንዳተሓፀብካ ነፍስኻ ገለ። እዚ ከም ፈውሲ ናይ ዓይኒ፣ ናይ ስሕሪ ገለ ትጥቀመሉ እዮም። ንሕና ዝብል ዘለና ናይ ቆርበት ዓይነት፣ ናይ ቆርበት፣ እዋ። ዕንፍሩር ገለመታት ዘለዎም ሕክምና ብዙሕ እንታይ ዝበሃል ከብሎም ኣይክእልን እዩ። ጎማታ ገለ ህብዎም ወይ ድማ ክሬም ህብዎም፣ እንታይ ዝበሃል ኣይጠቅምን እዚ ይብለካ። ወላሂ ነዊሕ ገይረ ኣነ ኣይከይድን ኣሎ እዚ ኣብ ገፀይ ድዩ ወይ ድማ ኣብ እንታይ ዝበሃል። እዘን ሰለስተ ነገራት፣ እዘን ሰለስተ እንታይ ዝበሃል ንብለን ዘለና ደረጃታት ማለት እዩ። እታ ቀዳመይቲ፣ ጠይብ፣ ማይ ሓፂብካ፣ እቲ ማይቲ ብዝያዳ እንታይ ዝበሃል ግበረሉ፣ ኣቾቶ ናይ ቱፋሕ። ናይ ቱፋሕ እዚ የፅርዮ። ዳሕራይ እዩ ነዘን ቦታ እዚኣተን ክንቅፀን ኣለና። ነቒፁ እቲ ቀዳማይ እቲ ላዕለዋይ ዘሎ ቆርበት ነቒፁ ምእንታን ክቕለጥ። ኩሉ ነቲ እንታይ ዝበሃል፣ ነቲ ንሓንሳብ እቲ እንቆቆሖ፣ እቲ እንታይ ዝበሃል ናይዘን ባክቴርያ ገለመታት ኣብኡ እዩ ዘሎ። ኣብኡ እየን ንሳተን ዘብላ። ወይ ድማ ግሮት ንብሎ ድማ እቲ ዝበቁል ዘሎ እንታይ ዝበሃል ድማ ኣብ ልዕሊ እዚ ቆርበት እዚ፣ ኣብቲ ላዕለዋይ ቆርበት እዩ ዘብል ዘሎ። ሕጂ ኩሉ ኣብቲ ላዕለዋይ ቆርበት እዩ ዘሎ። ሕጂ ነዛ ላዕለወይቲ ቆርበት እዚኣ እንድሕር ሓኺካዮ፣ ሕጂ ሓደ ሰብ ኣብዚ ኣላቶ ንእሽተይ እያ ትጅምር፣ ይሓካ፣ እንታይ እዩ ዝገብር ዘሎ ማለት እዩ? ንስኻ ሕጂ በቲ ፃፍርቱ እቲ እንቃቑሖ ናይዘን እንታይ ዝበሃል ኣብዚ ዘሎ ናብ ካልእ ትወስዶ ኣለኻ። ንስኻ ኢኻ ተብሎ ትግፍሖ። ንስኻ ናብ ኩሉ ተብዝሖ፣ ተዘውትሮ፣ እሱ ባዕሉ ይዝውተርን እዩ። ንስኻ ሓክካ እንከሎ ሕጂ ትሓክኽ ትወስዶ ኣለኻ እቲ እንታይ ዝበሃል እቲ እንቃቑሖ ናይዚኣተን፣ ጠይብ፣ ናብ ካልእ ቦታ፣ ኣብ ካልእ ትዘርኦ ኣለኻ ማለት እዩ። ሕጂ ባዕልኻ ኢኻ። ሕጂ ነዚ ጠጠው ክተብሎ ነቲ ላዕለዋይ እንታይ ክትገብሮ ኣለካ ማለት እዩ? ንዑ ክነቅጽ ኣለዎ እቲ ላዕለዋይ ቆርበት። ክነቅጽ ምእንታን እንታይ ትገብር ማለት እዩ? ጠይብ፣ ሸብን እቲ ቆጽሊ ጋባ ተጣሓነ ክልቲኤን ተሓዊሰን፣ ጠይብ፣ ማይ ልዕጥጥ ኣቢልካ ተብሎ። ይነቅጽ። ማዕረ ምሕር ምንቃጹ እንታይ ኮነካ ማለት እዩ? እቲ ቆርበት፣ እቲ ላዕለዋይ ቆርበት ዘሎስ ይብል፣ ይጭደድ ወይ ድማ ይፍሕሽው። ሓም ብዘይገድስ። ዳሕራይ ናብ እንታይ ንኣቱ ማለት እዩ? እታ ናይ ሳልሰይቲ ንብላ ዘለና ሕጂ መዓር ቁሩብ ትለይ ምስ እዚ ናይ ኮቦሮሾ፣ ያኒ፣ ሓዊስካ፣ ጠይብ፣ ያኒ ትሕፀበሉ ማለት እዩ። እዚ ሕጂ መሕፀቢ ኮነካ። ኣይዋ። ጠይብ፣ እዚኣተን ሕጂ እዘን ሰለስተ ነጥብታት እዚኣተን ተቐዳመይቲ ማይን እንታይ ዝበሃል ጌርካ? ኣቸቶን ጌርካ። ዳሕራይ እታ ካልኣይቲ ነጥቢ እንታይ ዝበሃል? እዚ ሸቢ። ሸበን እቲ ስድር ጌርካ። ቦድራ ናይ እንታይ ዝበሃል ዘሎ ናይ ስድር ዘሎ። ጠይብ፣ ኣብኡ ንሓደ ፍርቂ ሰዓት ንሰዓት ገለ ትገድፎ ማለት እዩ። ምእንታን ክንቅጾ ነቲ ቦታ እቲ። እዚ ጠብዓን እዚ ምድግጋም የድልዮ። ብሓንቲ ሓንሳብ ናይ ገበርካያ እንታይ ዝበሃል፣ ያኒ ከምዚ ነቲጃ ገለመታት ኣይትጽበይን ኢኻ፣ ያኒ። እዎ፣ ብዙሕ ግዜ ክትደጋግሞ ኣለካ። እዎ። እዎ፣ ክትደጋግሞ ኣለካ። ጠይብ። እንታይ ዝበሃል ክትበጽሕ ማለት እዩ። እዎ። ጠይብ። እዎ። ሕጂ እዚኣ ጠይብ። ብዛዕባ ናይ እዎ። ኣቡ ሓኒፋ ድሕሪ እዚኣ ሕጂ መሰጋጋሪ ክንምለስ። ኦኬ፣ ኣብሽር፣ እንሻላ። መሰጋገሪ ኣላትና። ክቡራት ተኸታተልቲ፣ መሰጋገሪ ኣላትና። ድሕሪ እዛ መሰጋገሪ ክንምለሰኩም ኢና። ምሳና ጽንሑ። ብምኽንያት ዝተባረኸ ወርሒ ረመዳን ኣብ ሰላም መርበብ ሓበሬታ ንገበርቲ ሰናይ ትካላት ብነጻ ምልክታታት ክገብሩን ናይ ግለዋይ ንግዲ ትካላትን ኩባንያታትን 50 ካብ ሚእቲ ብምጉዳል ፍርያቶም ንህዝቢ ከፋልጡ ዕድል ይህብ። ሕጂ ኣቐዲምኩም ቦታ ሓዙ። ኣሰላሙ ዓለይኩም ወረሕመቱላሂ ወበረካቱ። ክቡራት ተዓዘብቲ ቴሌቪዥን ሰላም፣ ተመሊስናኩም ኣለና። ኣቡ ሓኒፋ ምሳይ ኣሎ። እንሻኣላህ ሸኽ ኣቡ ሓኒፋ፣ እተን ሰለስተ ገሊጽናየን መስለኒ፣ ናይ ኣቐዲምና ክንገልጸን ዝጸናሕና። ምናልባት ሕጂ እስኪ ኣብ ሓንቲ ኣተኪርና ምናልባት ነቲ ሰብ ተንህቦ፣ ምኽንያቱ ኣብዚ ሕጂ እንታይ ትብል ኣላ ሓንቲ ሓፍትና፣ ናስራ፣ ከመይ ጌርካ ትወስዶ እባ ሓቡሩና ትብል ኣላ። ሕጂ ከመይ ጌርካ ትወስዶ ሓቡሩና ዝብል ነቲ ነየናይ ሕማም እዩ፣ ክንደይ ክውሰድ ኣለዎ፣ ከመይ ክውሰድ ኣለዎ፣ እቲ ሕማም እዩ ዝውስኖ ማለት እዩ። ቀበሮቾ ስኒ ስቕ ኢልካ ንዝኾነ ዓይነት ስቕ ኢልካ ትወስዶ ዘይኮነን፣ ንኹሉ ዓይነት ከዓ ኣወሳስዳ ሓደ ዓይነት ማለት ኣይኮነን ንኹሉ ሕማም። ስለዚ ኣብኡ እዩ ዝምርኮስ ማለት እዩ። ንሓፍትና ክምልሰላ ደልየ። ሕጂ ኣብዚ ናይ ምናልባት ኣብዚ ናይ ቁዳ፣ ቀበሮቾ እንታይ ምስ ቁዳ ርክብ ኣለዎ? ወይ ከዓ እንታይ ክዕልጆ ዶ ይኽእል? ቁዳ ንብሎ ንሕና እዚ ጉርንጉሪት ይብልዎ። ኣብዚ ኣብ ናይ ክሳድ ታሕቲ ዝወፅእ ሕበጥ ዕብይ ዝበለ ብፍላይ ዝበዝሕ ግዜ ኣብ ደቂ ኣንስትዮ ይረኣይ። ስለዚ ንሃል ነዚ ይዕልጆ ዶ? ይዕልጆ። ጠብዓን ብዛዕባ ናይ ቁዳ ክንዛረብ እንከለና ክልተ እንዲ ዘሎ፣ ሓንቲ ላ ድኽምቲ፣ ሓንቲ ላ ዝያዳ ካብ እንታይ ዝበሃል ድኽምቲ ክትከውን እንከላ ማለት እዩ። ከምቲ ያኒ ዝግብኦ ኣይትሰርሕን ኣላ፣ ካሚላ ኣው እንታይ ዝበሃል፣ ያኒ ኣንኣክቲቭ ንብላ ማለት እዩ። እዚኣ ያኒ ካብቲ መጠን ንታሕቲ እያ ዘላ ማለት እዩ። ኣላ ድማኒ ኣክቲቭ። ሕጂ እቲ ቁዳ ዝያዳ ኣክቲቭ ክኸውን እንከሎ ማለት እዩ። እሳ ጠብዓን ኢፍራዛት ኣለዋ፣ ተውፅኦ እንታይ ዝበሃል ኣለዎ ማለት እዩ። እቲ ፈሳሲ ዓይነት ናይ ኣንዚማት ገለ። ሕጂ ኣክቲቭ እንድሕር ኮይና ድማኒ እዚ እንታይ ዝበሃል እዩ፣ ጎዳኢ እዩ። ያኒ ኣብቲ እንታይ ዝበሃል ኣብ እንታይ ከምዚ ንበሎ ሕጂ ብዚሮ ሌቨል ክትከውን እንከላ ናይ ኣብ ጽቡቕ ኣለኻ ማለት እዩ። እንድሕር ላዕሊ ደይባ ያኒ ሙሽኪላ፣ እንድሕር ታሕቲ ወሪዳ ሙሽኪላ። ክልቲአን ድማኒ ነናተን እንታይ ዝበሃል ኣለወን ማለት እዩ። ያኒ ፈውሲ ግን ብጠቕላላ ከበሮቾ ብጣዕሚ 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 ጠቓሚ እዩ እንታይ ዝበሃል ንክልቲአን። ለኣኑ ነታ ኣብ ታሕቲ ዘላ ያኒ ናብቲ እንታይ ዝበሃል ይብላ ማለት እዩ፣ ናብቲ ሌቨል ናታ ወይ ድማ ናብቲ እንታይ ዝበሃል ናታ ወስድ የብላ፣ ያኒ መልሳ። ነታ ትሕታ ልዕላ ዘላ ድማ ያኒ የትሕታ ማለት እዩ። እቲ ከበሮቾ ኩሉ ግዜ ኣብ ከምዚኢታት ዝኣመሰለ ዝበለጸ እንታይ እዩ ዝበሃል፣ ፈውሲ ናይ ቁዳ ገለ ክኸውን እንከሎ ምስ ሓበ ሶዳ፣ እቲ ሓበ ሶዳ ክብዝሕ የብሉን። ያኒ እቲ ሓበ ሶዳ ኩሉ ግዜ እንድሕር ካብ መጠኑ እንድሕር በዚሑ ብጣዕሚ ረስኒ ገብር ብውሽጢ ማለት እዩ። ሓዊ እዩ ዝቃጸል። ሰብ ኣይስተባህሉልን እዮም። ናይ ውሽጣዊ ስለ ዝኾነ። ከምኡ ድማ ሕጂ እቲ ተምሪ ክትበልዖ እንከለኻ ብጣዕሚ ለዚዝ እዩ ኣብ ኣፍካ ገለ፣ ግን ኣብ ውሽጢ እንድሕር ደኣ በዚሑ፣ ጠይብ፣ ኣብ ውሽጢ ብጣዕሚ ከቢድ ዝኾነ ረስኒ እዩ ዝገብር ነቲ ናይ ውሽጢ ዘሎ እንታይ ዝበሃል ማለት እዩ ኣካላት። ስለዚ ካብ መጠን ክበዝሕ የብሉን ከምዚታት ዝኣመሰለ። ዋላ ብመልሓስካ እንድሕር ደኣ ሙቐቱ ዘይተሰምዓካ ኣብ ውሽጢ ብጣዕሚ ከቢድ ዝኾነ ረስኒ ገለ እዩ ዘብል ማለት እዩ። እንታይ ዝበሃል ግን ዝሑል እዩ። ኮቦሮሾ ውሽጢ ምስ ኣተወ ዝሑል እዩ። ጠይብ፣ ካብቲ ሙቐት እንታይ ዝበሃል ዝፈጥር ገለ ኣይኮነን። ሕጂ ምስ እንታይ ዝበሃል ምስ መዓርን ኮቦሮሾን ሓባ ሰውዳ ካየብዛሕካ ቁሩብ ትለይ። ያኒ ንበሎ ሕጂ ማንካ ናይ እንታይ ዝበሃል ክትጥቀም እንድሕር ኮንካ ናይ ኮቦሮሾ፣ ጠይብ፣ ውሑዳት ኮይነን ክረኣየና ግን ሸውዓተ ሓባ ናይ ሓባ ሰውዳ፣ ጠይብ፣ ዝበዝሐ ትሽዓተ፣ ካብኡ ክበዝሕ የብሉን። እዞም ውሑዳት ኮይነን ዝረኣያኻ ዘለዋ ግን ኣብ ውሽጢ ምስ ኣተዋ ብጣዕሚ እንታይ ዝበሃል ዘብላ፣ ያኒ ዓብዪ ጥቕሚ እዩ ዘለወን እንሻላ ብኢዝኒላህ ዓዘ ወጀል። ናይ ማንካ ሕጂ እዚ ናይ ምግቢ እዩ? ናይ ምግቢ ማንካ። ናይ መግቢ፣ ናይ መግቢ እንሻላ ተዓላ። ጠይብ፣ ኣብ ናይ ቀመም ገለ ክኸውን እንከሎ ያኒ ውሑድ እቲ እዋናት እንታይ ዝበሃል ንጥቀመሉ እዚ እታ ናይ ሻሂ። ናይ እዛ ናይ ሻሂ ንጥቀመላ። ለኣኑ ብብዝሒ ኢና ንዛረብ ዘለና እቲ እንታይ ዝበሃል ንሓንሳብ እስትዕማል ገለ እንድሕር ኮይኑ ንበይኑ እዩ። ሙምኪን ንሓንሳብ ፍርቂ ማንካ እታ ናይ ሻሂ ክኸውን ይኽእል እዩ ትጥቀመሉ እንድሕር ሓባ ሰውዳ ምስ መዓር ትላዕጠጠ ገለ ካልእ ፋውስ ገለመታት ዝኣተወሉ ገለ እንድሕር ኮይኑ ሙምኪን ንብለካ ንሓንሳብ። ጠይብ፣ ካየብዛሕካ ዋላ ንሓንሳብ እውን፣ ጠይብ፣ ሓንቲ ንጣብ ከምቲ ናይ ዘይት ልሓባ ሰውዳ፣ ወለው ዘይት ልሓባ ሰውዳ ክንደቲ ጥቕሚ ይብሉ፣ ግን ደኣ ክወስዱ እንድሕር ኮይኑ ሓደ ሰብ ግዴታ እንድሕር ኮይኑ ፅሩይ እንድሕር ኮይኑ እቲ ዘይቲ ሓባ ሰውዳ እንታይ ክኾን ኣሎ ማለት እዩ? ንጣብ። ያኒ ካብ ሰለስተ ገለ ክበዝሓ የብለን። ለኣኑ እዘን ንጣብ እዚኣተን፣ ጠይብ፣ ዳርጋ ሙምኪን ሰለስተ ኣርባዕተ ማንካ፣ ዓበይቲ ማንካ ናይ እንታይ ዝበሃል ናይ ሓባ ሰውዳ ተጣሒኑ ተፀሚቑ እየን እዚአን ዘውፃልና ዘሎ። ሶ እቲ እንታይ ዝበሃል ረኣዮ፣ እቲ ብዝሒ ናይቲ እተን ሓባ ሰውዳ ንወስደን ዘለና እዘን ዘይቲ እዚኣተን ምእንታን። እንሻላ። እወ። ስለዚ ሕጂ እንታይ ኢልና ሓንቲ ማንካን መዓር ከመይ ኣብዛ ናይ ቁዳ ማለት እዩ። ሓንቲ ማንካ ቆቦሮሾ ድሕሪ ኣቲና ሸውዓተ ሓባ ካብቲ ናይ ኣቡ ሱዳ ወይ ሓበት ሶዳ መዓር ኢልካ ነርካ ምስአን። መዓር ክንደይ? ሓደ ማንካ? መዓር እቲ ዝበለጸ መዓር እንተ ደኣ ተረኺቡ መዓር ናይ ስድር። እወ፣ ስድር ጠብዓን ያኒ ደረጃታት እዩ። እቲ ናይ የመን እቲ ዝበለጸ ስድር ንብሎ ማለት እዩ። ሕጂ ናይ የመን እንታይ ማለት እዩ? ለኣኑ ናይ ጀዚራ ኣልዓረብያ ሪኣላ ሕጂ ኣብ የመን ዝበለጸ ንረኽቦ ማለት እዩ። ግን ኣለዉ ከምኡ ዝኣመሰለ ኣብ ዑማን ይርከብ እዩ። ጠይብ፣ ኣብ ሓደ ሓደ ቦታታት ከም በዓል ኣብዚ ናይ ጀኑብ ናይ ስዑድያ ዘሎ በዓል ጄዛን፣ ኣው ጃዛን ገለመታት ኣብኡ ናይ ሰኣንን እዩ ከምኡ ዝኣመሰለ ዓይነት ናይ መዓር። ግን እቲ ናይ የመን እቲ ቀዳማይ። ካልኣይ ናይ ስድር ናይ ኣፍጋኒስታን፣ ካብ ኣፍጋኒስታን ዝመጽእ ኣሎ። ያኒ ከሽሚር ይበሃል። እንድሕር ዘይረኸቡ ናይ እንታይ ዝበሃል ወዓብይ ፍልልይ ኣለዎ። ነግረካ ስብሓንላህ፣ ያኒ ኪሎ ናይ ስድር እንድሕር 200 ክሳብ 300 ዶላር ይኸውን ኪሎ ናይ ስድር የመኒ። ጠይብ፣ ወቲ ከሽሚሪ ንኪሎ ሙምኪን 60 ዶላር፣ ኦኬ፣ 60 70 ዶላር። ራእየ ፍልልይ እዚ ብ300 እዚኣተን ብ60። ግን እንድሕር ዘይተረኸበት ናይ የመን ስድር የመኒ፣ ስድር ከሽሚሪ። እዚኣተን ተን እንታይ ዝበሃል ዝበለጻ። ኣብዚ እግሪ ምናልባት ኣብዚ መዓር ስድር ክንብል ከለና እንታይ ማለትና እዩ? ኣብ ጎቦታት ዘበሎ ድዩ? እቲ ንህቢ ካብታ ኦም ናይ እንታይ ዝበሃል ጥራይ ዝምገብ ነይሩ። መብዛሕቲ መግቢ ናቱ ካብታ ናይ ናይ ጋባ። ናይ ጋባ። ጠይብ፣ ኣብቲ እዋን እንታይ ዝበሃል እቲ ፊዮር ናቱ ዝወፃሉ ገለ ካብኣተን ምገቡ ነይሮም። ወዚ እቲ ዝበለፀ ፈእቶም እንታይ ዝበሃል እቶም በዚኢታት እቶም ነገድቲ ማለት እዮም እንታይ ኣለዎም ኣለዎም ናቶም እንታይ ዝበሃል ቦታ ናይ ሕርሻ። ኩሉ እንታይ ዝበሃል እዮም መሊኦሞ ዘለዉ ኣእዋም ናይ ስድር። ወመዓኑ ትብል እቲ መሬቶም ያኣኺ እንታይ ደኣ ኣውፅኣሎም እቲ መዓር ይኣኽሎም ንሳቶም መዓር ካብ ዝወፅእ ዘሎ ዝኸበረ ወዚ ሹቕ ናቱ ብጣዕሚ ዓብዪ ሹቕ እዩ። ሪያላ እሳቶም ከም ድላዮም እንታይ ዝበሃል ዝፃወትሉ ሽዑ ነቲ እንታይ ዝበሃል ናቱ ዋጋ ናቱ። ካብ ኣፍጋኒስታን ዝመፅእ ድማ ዳርጋ ከምኡ እዩ። ስድር ግን እቲ ቦታታት እዩ እንታይ ዝበሃል ተፈላለየ ስለተፈላለየ እዩ እቲ ዋግኡ ተፈላለዩ ማለት እዩ። ሕጂ ሳተን እየን እቲ ንህቢ ኣብዚ ካብቲ ኦም ናይ እንታይ ዝበሃል ብል ማለት እዩ ምንገብ ካብቲ ኦም ናይ ጋባ ኣብቲ ድማ ካብታ ኦም ናይ ጋባ ግን ኣኻኒ እቲ በረካ ናይዛ ቦታ እዚኣን ናይቲ ሓንቲ ቦታን ፍልልይ ዘሎ ዓብዪ ፍልልይ ይገብር ኣብቲ ጥቕሚ ናይቲ መዓር። ስለዚ ሕጂ እዚአን ሰለስቲአን እንታይ ከመይ እያ ትወስዶ? ከመይ ጌርካ ትወስዶ ኣለዋ ኣብዛ ናይ ቆጣ? ኣብ እንታይ ዝበሃል ጥራይ ከብዳ ክኾን ኣሎ ማለት እዩ። ሓንቲ ማንካ ጠይብ ንግሆ ጠብዓን ኣብ እንታይ ዝበሃል ኣሕቂቕና ኣብ ማይ ኣሕቂቕና ዝኾነ መዓር ዘለዎ ፈውሲ መዓር ክኣትዎ ኣለዎ። ሓደ ኢንግሪድየንት ሓደ ካብተን እንታይ ዝበሃል ክፋላት መዓር ክትከውን ኣላ ዝበሃለሉ እዚ ኩሉ ግዜ እንታይ ክንብል ኣለዋ ክንብል ኣለና ማለት እዩ። ኣብ መዓር ኣብ ማይ ኣሕቂቕና እንታይ ዝበሃል ውሰድ ማለት እዩ። ንግሆ ኣብ ጥራይ ከብዳ ትወስዶ ማለት እዩ። ጠይብ ኣብዚ ሓፍትና መዲና እንታይ ትብል ኣላ? ናይ ኤክዝሚያ ምናልባት እዚ ኤክዝሚያ ናይ ቆርበት ከመይ ናይ ቆርበት ከምኡ ድማ እዚ ናይ እንታይ ዝበሃል ክንብል ፀናሕና እዚ ናይ እንታይ ዝበሃል ናይ ስድርን ናይ ሸብን ግን ፅሩይ ሓመድ ናይ ሕርሻ ግን ምሽ ከምዚ ምሸለካ ንሓንሳብ ትረኽቦ ጭቃ ጠይብ ተጨቢጡ ዝነቐፀ እዚ ይጠቅምን እዩ። ጠይብ እንታይ ደኣ ዝጠቅም እቲ እንታይ ዝበሃል ዘሎ ላኖ ጭቃ ተቢሉ ተጨቢጡ ዘሎ እዚ ኦክሲጅን ይብሉን ኣብ ውሽጡ ላኖ እንታይ ዝበሃል ስለ ዘሎ ማለት እዩ። ጠይብ ሕጂ ክተብሎ እንከለኻ እንታይ ኢና ንብሎ ከምዚ ጭቃ ዝነቐፀ ማለት ድዩ? ዝነቐፀ ብዙሕ ኣይጠቕመናን እዩ። ሓመድ ናይ ሓደ ሓደ ቦታ ናይ ሕርሻ ገለ ዘለዎ እንድሕር ደኣ ተረኺቡ እቲ ሓመድ ከም ሓመድ ማለት እዩ። ሕጂ ምሽ ኣለካ ከምኡ እዩ። እታ ቦታ እቲኣ ምስ ዓፀድዎ እቲ ዘርኢ ገለመታት ተርፍ ናብኡ እንታይ ዝበሃል ማለት እዩ። ሕጂ እዚ ብጣዕሚ ጠቓሚ እዩ። ጠይብ ብጣዕሚ ብዝያዳ ድማ ካብ ናይ ዓድኻ እንድሕር ኮይኑ ስብሓን እዚ እንታይ ዝበሃል ብተመክሮ ገለ ተፈለጠ ብስሚላህ ብሪቂ ባዕዲና ምን ቱርበቲ ኣርዲና እታ ሓዲት ናይ ሰይድና ሙሓመድ ሰለላሁ ዐለይሂ ወሰለም ዝበላ ማለት እዩ። ናይ ቆርበት ገለ ሕማም ዝኾነ ሽዑ እኮ ንሓደ ቁስሊ እዮም እንታይ ዝበሃል ዝፍውስዎ ነይሮም ረሱሉላሂ ሰለላሁ ዐለይሂ ወሰለም ኢሎም ብስሚላህ ኢልካ ካብ ጥፍጣፍካ ወሲድካ ጠይብ ብስሚላህ ዳሕራይ ኣብ ምንታይ ተብላ ማለት እዩ ኣብቲ ሓመድ ተልግባ ሓመድ ትሕዝ ሽዑ ብስሚላሂ ብሪቂ ባዕዲና ሪቅ ጥፍጣፍና ካብ መሬትና ሓመድ ናይ መሬትና ኢልካ ብስሚላህ የሽፋ ቢሃ ሰቂሙና እንሻኣላህ ሽፋእ ይኾኖ ነቲ ሕማምና ወይ ድማ ነቲ ሕሙምና። ሕጂ እሱ ንባዕሉ ከምዚኣ ተገይሩ ንእሽተይ ንእሽተይ እንድሕር ኮይኑ እንተዘየሎ ዓብዪ እንድሕር ኮይኑ እቲ እንታይ ዝበሃል እዚ ናይ ኣግዚማ ንበሎ ሕጂ ካብቲ ሓመድ ጠይብ እንታይ ዝገብር ማለት እዩ ነፊና ኣፅሪና ነቲ ሓመድ ማለት ዝኾነ ካልእ እንታይ ዝበሃል ዘለዎ ነፊና ኣፅሪና እተን ሓመድ ኣብ እንታይ ዝበሃል ንገብረ ማለት እዩ ማይ ሓዊስና ኣጠልቂና እተን ሓመድ ይብል ይልከዮ እቲ ሰብ ጠይብ ዳሕራይ ምስ ነቐፀ ይሕፀብ ነፍሱ ከምኡ እንዳገበር እንዳደጋገመ እንዳደጋገመ ብኢዝኒላህ ዓዘ ወጀል በቲ ሓደ ተወሳኺ ድማ እንታይ ኢና ደሊና ዘለና ኣግዚማ ይኹን ዕንፍሩር ዘለዎ ገለመታት ዘለዎ ይኹን እዚ መብዛሕትኡ ኣብቲ ቀዳማይ ቆርበት ስለ ዘሎ እዚኢታት ክንቀፅ ከመይ ጌርና ኢና ንሕና ንቀፆ እንተ ደኣ ኣንቂፅናዮ ጠይብ እንታይ ዝበሃል ማለት እዩ፣ ዳርጋ ሓደ ፍርቂ ናይቲ እንታይ ዝበሃል ረኺብና ኣለና ናይቲ ፈውሲ። ሕጂ ከመይ ጌርና ኸ ነቲ ቆርበት እቲ ካብ ዝኾነ ካልእ እንታይ ዝበሃል ክነብሎ፣ ንሕግዞ ንኽእል ምእንታን ዓፊኡ ንኽረክብ። እዚኣ እታ ካልኣይቲ ስጉምቲ። ዝኾነ ሽዑ ወላ እንድሕር ዶክተር ዝሃበካ ኣሎ እንድሕር ኮይኑ፣ ክሬማት ገለመታት መለስለሲ ነቲ እንታይ ዝበሃል ነቲ ቆርበት ዝኸውን ሽዑ እንሻላ ተዓላ ንዑ ጥቀመሉ። ስለዚ ምናልባት ምስ ሕጂ ክንሪኦ ዝፀናሕና ቁሩብ ፍልይ ኢልና ናብቲ ናይ ሩቅያ እንድሕር ከይድና፣ ቆበረሾ ኣብቲ ናይ ሩቅያ ጉዳይ ኣቲና ክንሪኦ ዝግባኣና ነገር ኣሎ ዶ? ጠብዓን ኮበሮሾ፣ ከምኡ ድማ ናይ ሓበት ሰውዳ፣ እቲ ኣብ ሱና ናይ ረሱሉላሂ ሰለላሁ ዐለይሂ ወሰለም ተጠቐሰ፣ እዚ ሽፋእ እንዲና ንብሎ። ሽፋእ ረብል ዓለሚን ስብሓነ ወተዓላ ኣብኡ ገይርዎ ዘሎ ኣፋውስን ኣብኡ ገይርዎ ዘሎ ጥቕሚ ኣብ ካልእ ክንድቲ ኣብዚኣ ዘላ ኣብ ካልእ ኣይትረክብን ኢኻ። ማንም ሲ ሓንቲ ነገር ደቂ ሰብ ባዕሎም ከምዚ ብተመክሮ ፈሊጦማ ገለሲ ንኹሉ ትጠቅም ገለመታት ትበሃል ክንድቲ ተጠቐሰ ኣብ እንታይ ዝበና ኣይንረክብን ኢና። ሕጂ ሓንቲ ኣላ፣ ኣብ ዓድና ከማን ትርከብ እዛ ሞሪንጋ ትበሃል። ሞሪንጋ እቲ ሓንቲ ኦም ኩሉ ብኣ ዘሎ ጠቓሚ ዝኾነ እቲ ቆፅሊ ናታ፣ እቲ ሰራውር ናታ፣ እቲ ሓታ እቲ ቆርበት ናይቲ እንታይ ዝበሃል ናይቲ ሰራውር ዘሎ ናይቲ ዓንዲ ናታ፣ እቲ ቆርበት ናይቲ ዓንዲ ዘሎ፣ እቲ ሰራውር ኣብ ታሕቲ ዘሎ ኩሉ ኩሉ ትጥቀመላ እዛ ሞሪንጋ ሽማ። ተፀሚቓ ከማን ዘይቲ ተውፅእ። ዘይቲ ይወፅእ። ኦኬ። ኣብ ዓድና እንታይ ዝበሃል ብዙሕ ሰብ ይጥቀመሉ፣ ሓታ እንታይ ዝበሃል ማለት ንክሽነ ፀብሒ ምስራሕ ገለመታት ናይ ሞሪንጋ ዘይቲ። ካብ ዓድና ወፂኡ ናብ ካልእ ዓድታት ሽየጥ ኣሎ፣ እቲ ናይ ዓድና ማለት እዩ። ካብዛ ሞሪንጋ እዚኣ ተወሰደ። ሕጂ ንበሎ ምስዚ ኩሉ እዚኣ ሞሪንጋ እዚኣ እቶም ደካትራ ኣብ ዓለም ዘለዉ ገለ ክዛረቡላ እንከለዉ ተትሪኦም፣ ኣሕዋተይ ኣሓተይ ንስኻትኩም እንታይ ዝበሃል ክትገብሩ ትኽእሉ ኢኹም፣ ሪሰርች ክትገብሩ ትኽእሉ ኢኹም። ሞሪንጋ ኢልኩም ኣብ ዩቲዩብ ገለ ይኹን ረኣይዎም። እቶም እንታይ ዝበሃል ክዛረቡላ እንከለዉ እዞም ናይ ኣውሮፓውያን እቶም ዓበይቲ ደካትራ እንታይ ዝበሃል እዚ ስቑልካ ዘረባኻ ይመስለኩም ማለት እዩ። طيب፣ ኣቡ ሓኒፋ፣ ምናልባት ሕጂ ኮል ኣላትና፣ እስኪ ምናልባት ቴሌፎን መፅያ ኣላ እሞኒ ንዓ ሰሚዕና ክንቅፅል ቴሌፎን እንሻላ። ሃሎ። ሃሎ፣ ሰላም ዓለይኩም። ወዓለይኩም ሰላም ወረሕመቱላሂ ወበረካቱ። ያ ኣህለን ወሳህለን፣ ተፈደሊ፣ መን ክብል? መሺ፣ ሕራይ ኣዳምሱን ሕቶ ክሓትት ደልየ ነይረ። ተፈደሊ። ኦኬ። ኣብ ርእሰይ እንደ ፀገም ዘለኒ፣ እቲ ታሪክ ካብ ብንእሽተይ ንውሕ ኢሉ እንሻላ፣ ግን ሕፅር ኣቢለ ክነግረኩም እየ። ኣብ ርእሰይ ፀገም ኣለኒ፣ ናይ ካብ ብንእሽተይ ዝጀመረኒ እዩ፣ ግን ሓደ ግዜ እውን ናብ ሸክ ከይደ ነይረ። ድሕሪ እቲ ሸክ ገዲፉኒ ነይሩ፣ ብርቱዕ ቃንዛ እዩ ነይሩ ንእሽተይ ከለኹ። ብድሕሪ ግን ድሕሪ እቲ መድሃኒት ምስ ኣቋረፅኩ ናብ ናይ ርእሲ ምስሓት ከይዱ። ይስማዕ ኣሎ? እወ፣ ንሰምዓኪ ኣለና፣ ቀፅሊ። ኦኬ። ካብ 2008 ኣትሒዙ ኣብ ናይ ርእሲ ምስሓት ከይዱ፣ ግን ቀደም ብዙሕ ብርቱዕ ኣይነበረን። ከምዚ ኣብ ዓመት ሓንሳብ ክልተ ግዜ ገለ እዩ ነይሩ። ኣብ ሰዓት እዚ ግን ካብ 2017 እንዳሓር ብፍላይ እንዳበርትዓኒ ከይዱ ማለት እዩ። ካብ ግዜ ናብ ግዜ እንዳተቐራረበ ሕጂ ዓሚ ሩቕያ ገይረ ነይረ። ካብቲ ሩቕያ ንደሓር ከኣ ዝያዳ ፍርሒ እንዳወሰኸ መፂኡ ማለት እዩ። ክልተ ሰለስተ ግዜ ዝኾን ሩቕያ ገይረ ነይረ። ኣብ ሰዓት እዚ ግን ብጣዕሚ ፍርሒ ኣለና። ካብ ርእሲ ምስሓት ንላዕሊ ከፊኡኒ ዘሎ ፍርሒ ኣለና ብጣዕሚ። ኩሉ ግዜ ቁርኣን ወሊዐ ዝሓድር ለይቲ፣ ወላ ቀትሪ ይቐርእ እየ፣ ቁርኣን ይሰምዕ፣ ግን ኣብቲ ቁርኣን ዝሰምዓሉ ግዜ ይኹን ዝቐርኣሉ ግዜ ፍርሒ ይውስኽ። ሕጂ ለይቲ ጭብጢ ዘይብሉ ሕልሚ ኩሉ ግዜ ገለ ነገራት ክረኣዩኒ ይሓድሩ እዮም። በቲ ለይቲ ክሪኦም ዝሓደርኩ ከዓ ቀትሪ ደግሞ ይረኣዩኒ፣ ገለ ይስንብድ። ሓታ ማዕረ በይነይ ክተርፍ ኣይክእልን እየ። ደገ እውን በይነይ ክወፅእ ኣይክእልን እየ። ከም ህፃን ቆልዓ ስቕ ኢለ ይበህርር ቀትሪ ማለት እዩ። ሕጂ እቶም ዝረኣዩ ነገራት ከዓ ጭብጢ እየ ዘይረኽበሎም። እንታይ ዝረኣየኒ ዘሎ ኢለ ክዝክር ተፃዓርኩ ዝያዳ ፍርሐይ እንዳወሰኸ ኸይድ። እቲ ፍርሒ ዝጀመረኒ ግን ካብ ሩቕያ ንደሓር እዩ። እንደገና ከዓ ብርቱዕ ድኻም ኣለኒ። ዋላ ሓንቲ ከይሰራሕኩ ስቕ ኢለ ይደክም። ስቕ ኢልካ ኩሉ ግዜ ምስ ሰልቸወኒ። ኣብ ሰዓት እዚ ከፊእኒ ዘሎ ፍርሕን ድኻምን እዩ። ሕጂስ እንታይ ክገብር ትመኽሩኒ? ጠይብ፣ ሓንሳብ ሞኒ፣ ኣብ መስመር ኮኒ። ጀዛኩምላ። ኣቡ ሓኒፋ፣ ሸኽ ኣቡ ሓኒፋ ምናልባት ሕቶ ክሓተኪ ይኽእል። ኣቡ ሓኒፋ ምናልባት ሕቶ ተለካ ኣብ መስመር እያ ዘላ። እንሻላ። ጠብዓን ሕጂ ኣብ ርእሰይ ሕማም ኣለኒ ገለ ክትብል እንከለኺ እንታይ እዩ? ናይ ቃንዛ ድዩስ ወይ ድማ ናይ ምብስጫው ድዩስ ናይ ከም ዝበልክዮ ሕጂ ናይ ፍርሓት ድዩ? ወስወሳ ድዩ? እንታይ እቲ ናይ ሕማም ናይ ርእሲ ኣለኒ ገለ ትብልዮ? እዚኣ እታ ቀዳመይቲ። ኣብኡ ከለኹ ጥባቕ ጥባቕ ኣቢለ ክበኪ እንታይ ዝበሃል? ንበይንኺ ኢኺ ክትቕመጢ መስለኒ። ስድራ ቤት ገለመታት የለውን ኣብቲ ከባቢኺ? ሰሚዕክዮ? በቃ ቁሩብ ሰሚዐ። ቃንዛ ዘይኮነ ብቀደም ቃንዛ እዩ ነይሩ። ብንእሽተይ ከለኹ ደሓር ናብ ሸኽ ምስገና ሓርዚ ሂቦም። ቀጽሊ፣ ቀጽሊ፣ ሓራይ። ኦኬ። ሽዑ ንእሽተይ ስለ ዝነበርኩ ብዛዕባ ናይ ሕርዚ ሓራምን ገለን ይፈልጥ ኣይነበርኩን። 4 ዓመት ተጠቂመሉ ሕርዚ ግን ሓራም ምዃኑ ምስ ፈለጥኩ ኣብ 2008 እቲ ሕርዚ ደርበዮ ማለት እዩ። ካብቲ ሕርዚ ድሕሪ ምድርባየ ግን ናብዚ ናይ ርእሲ ምስሓት ኣንፈቱ ከይዱ። ቀደም ይግደሰሉ ይነበርኩን ብዙሕ ስለ ዘይነበረ ብርቱዕ ድቃስ ይድቅስ እሞ ድሕሪ ምስ ደቀስኩ ይገድፈኒ ነይሩ። ጠይብ። ክሳብ ዝቐረበ 2017 ማለት እዩ። ሕራይ፣ ሕጂ ጽንሒ ብዚ፣ ሕጂ ግን በቃ ዳርጋ ኣብ ክልተ ሰሙን፣ ይመጻኪ። ጠይብ፣ ኣቡ ሓኒፋ ሕጂ ብዚ ሕርዚ ትጥቀም ነይራ። ናይ ቃንዛ ነይርዋ። ብድሕሪኡ ግን እዚ ሕርዚ እዚ ምስ ደርበየቶ፣ ሓራም ምዃኑ ምስ ፈለጠት ምስ ደርበየቶ፣ እቲ ናይ ርእሲ ሕማም ናብ ምስሓት ገጹ ከይዱ ማለት እንዳበርትዓ ክሳብ ትስሕት ማለት እዩ ነብሳ። እወኒ። ጠብዓን ሕርዚ ካብ በልና እቲ ዝኸደቶ ሼኽ ያ እማ ሼኽ ኣይኮነን፣ ሳሕር እዩ። ስሕሪ ወዲ ስሕሪ ዝገብር ሰብ እዩ። ንኣብነት እታ እንድሕር ሓቲትካያ ንስኻ ሕጂ ካብቲ ዝክራ እንድሕር ኮይኑ እንታይ እዩ ዝኣመሰለ ሕቶታት ሓቲትዋ? ጠይብ፣ ሽማ ኣዲኣ፣ ተወለደትሉ ዕለት፣ ገለመታት፣ እሱ ጸብጻብ ናቱ ገይሩ ገለመታት እዩ ሕርዚ ዝህባ። ላኑ ክፈልጣ ኣለዎ። እንታይ ዝኣመሰለ ሕርዚ ንሱ ክጽሕፈላን ክህባን ስቕ ኢልካ ኣይኮነን። እዚ ዝገብር እንድሕር ኮይኑ፣ እዚ ኣታካ ዋላ ክዳን ናይ ሼኽ ተኸዲኑ፣ ዋላ ዕማመት ገይሩ፣ ዋላ እንታይ ዝበሃል ከም ሼኽ ተፈሊጡ፣ እታ ንዓና ተድልየና ዘላ ኣብዚኣ ግን ስሕሪ ዝጥቀም ሰብ ከም ምዃኑ፣ ናይ ስሕሪ ፍልጠት ከም ዘለዎ፣ እዚኣ እታ ቀዳመይቲ። ካልኣይቲ፣ ኣይፈልጥን እዩ ነይሩ ንሱ ዋላ እንድሕር ኢልና ንሕና፣ እሞ እዚ ኩሉ ዝገብሮ ዘሎ ሲ ካብቲ ተግባር ናይቶም ሰሓራ እዩ። ዋላ ንሱ ዘይፈልጥ ኣሎ እንድሕር ኮይኑ። ገሊኦም ኣለዉ እኮ ካይፈለጡ እዚኢታት፣ ጠይብ፣ ጠሊቖም ኣትዮሞ፣ ተማሂሮሞ፣ ፍጽምዎ ኣለዉ፣ ግን ካይፈለጡ ንሳቶም ባዕሎም ኣይፈልጡን እዮም ዝገብርዎ ዘሎ ስሕሪ ከም ምዃኑ። እወ፣ ሕጂ ንሳ ተረዲእዋ ኣብዚ፣ ንሳ ተረዲእዋ ነዚ፣ ነቲ ሕርዚ ደርብያቶ፣ ገዲፋቶ። ገዲፋቶ ማለት እዩ። ግን እቲ ሕማም መጺዋ ሕጂ ከም ብሓድሽ በርቲዕዋ ክሳብ ምስሓት መጺኣ ማለት እዩ። ሓቂ። ሕጂ እቲ ተገበረ ኣደምሶን ፍዕልን፣ ያኒ ሕርዚ ብምጽሓፍ፣ ጠይብ፣ እንታይ ኮይና ኣለና ማለት እዩ? እዚ ኣብ ስሕሪ ኣቲና ኣለና። እቲ ተገበረ ዋላ ነይርዋ እንድሕር ኮይኑ ቅድሚኡ፣ ዋላ ጅን እዮም ጥራይ የድክምዋ የትዕብዋ ነይሮም፣ ጸጸኒሖም ንሱ ሕርዚ ገይሩላ ማለት እዩ። ነዛ ሕርዚ እዚኣ ተወከለ፣ ጠይብ፣ ሓደ ጅን ነይሩ ማለት እዩ። እሱ ብሰንኪ እዩ እዚ ኩሉ እንታይ ዝበሃል፣ ያኒ ዘምጸላ ዘሎ ንበሎ ሕጂ። ሕጂ ብኸምኡ እንድያ ንሳ ሕጂ ንበይነይ ክኸውን ኣይክእልን እየ፣ ንበይነይ ኮፍ ክብል ኣይክእልን እየ። እቲ ብለይቲ ዝረኣኹ ኩሉ ግዜ ብቐትሪ እውን ይረኣየኒ፣ ይፈርሕ፣ የፈራርሕኒ። እዚታት ኩሉ ካብቲ ተግባር ናይ ሸይጣን ወልዕያ ዝብላ። ላን ረብል ዓለሚን ስብሓን ወተዓላ እውን ኣብ ቁርኣን እንታይ ክትገብር ኣለዋ ሸኽና? ምናልባት ምስቲ ግዜ ዘለና ክትገብሮ ዝግባእ እንታይ ሕጂ? ጠብዓን ናብ ሰብ ክትቀርብ ኣለዋ። ኣነ ብኸምኡ እየ ሓቲተያ፣ ያኒ ይምክን ንሳ ኣብቲ ንሳ ዘላቶ ይምክን ካብ ሰብ ተፈልያ ትህሉ ትኸውን። ንበይና ኮፍ ኢላ ብዙሕ እዋን ተሕልፎ ኣሎ። እዚ እዋን እዚ ክብል ኣለዎ፣ ክውሕድ ኣለዎ፣ እንዳወሓደ ክኸይድ ኣለዎ። ስለዚ መሓዙት፣ ጎረባብቲ፣ እንታይ ዝበሃል ክትሕወስ ኣለዋ ምስ ሰብ ማለት እዩ። ክትሕወስ ኣለዋ ምስ ሰብ። ሓደ እዚ፣ ካልእ ከኒ እቲ ዘስሕታ ዘሎ ከኒ፣ ናይ ሓንጎል ጸገም ወይ ርእሲ ሕማም። ጠብዓን እዚ ኣልሓምዱሊላህ እሳ ቁርኣን ትቐርእ ኣላ ወይ ድማ ትሰምዕ ኣላ፣ እቲ ሱረት በቅራ ኮይኑ ወይ ድማ ሩቅያ ኩሉ ግዜ እየ ሰምረ እየ ዝሰምዕ ትብለካ ኣላ። ግን ሓንቲ ካብዚ ኩሉ እንታይ ኣላትና መስለካ ኣደምሶን፣ እቲ ኢማን ናይቲ ወዲ ሰብ እንድሕር ደኣ በርቲዑ፣ በጀካ ረቢ ዓለሚን ስብሓን ወተዓላ ኣብዚ ዓለም ክጠቕመካን ክጎድኣካን ዝኽእል ከምዘየለ የለን። ያኒ ኣበደን ወላ እዞም ኣጋንንቲ ናትና ኢሎም ኣብዛ ቅድሚኣ እንድሕር ደኣ ተኣኪቦም ኣለዉ፣ ሓንቲ ማንም ወላ ክንዲ ጸጸር ክጎድኦ ከምዘይክእሉ፣ ጎድኦ ኣይክእሉን እዮም። በጀካ ረቢ ዓለሚን ስብሓን ወተዓላ ብዝደለየ ተዘይኮይኑ። እዚ ዝኣመሰለ እምነት ናይ ግድን ደጊማ እንሻላ ብኢዝኒላ ዓዘ ወጀል ከተበራትዖ ኣለዋ። እዎ። ጠይብ፣ ሕጂ ምናልባት ምስ ሓፍትና ንበይና እንታይ ሽሙ ክንዋስል ኣለኺ ሓፍትና ሑርያ? ኣብ መስመር ኣላ? ኣለኺ መስመር? እዎ፣ ኣለኹ። እዎ፣ ሕጂ እንሻኣላህ ያኒ ተራኺብና ምናልባት ዋላ ንዓይ ደውልለይ እሞ ከራኽበኪ ኣዕርዩ ክነግረኪ። እዎ፣ ምኽንያቱ እታ ግዜ ኣኺላ ኣላ፣ እቲ መጨረሻ ስለ ዘበልኪ። ባረከላ ፊኪ። እንሻኣላህ ሸኽ ክዋስል እዩ ምሳኺ። እንታይ ክትገብሪ ከም ዘለኪ እውን ክነግረኪ እንሻኣላህ። መዓስ ክድውል? መዓስ ክድውል? ወላ ብድሕሪ እዚ ፕሮግራም ደውሊ፣ ናባይ ደውልለይ ከራኽበኪ። ኦኬ፣ ሓራይ። ኦኬ፣ ሓራይ። ኣብሽሪ፣ ኣላህ ይሰልምክ። ሽክራን። ሰላም ዓለይኩም። ዓፍወን፣ ዓፍወን። ዓለይኩም ሰላም ወረሕመቱላህ። ጠይብ፣ ምናልባት ኣቡ ሓኒፋ እንሻኣላህ ካልእ ግዜ ብዛዕባ እዚ ሕጂ ወይ እዛ ትመጽእ ዘላ ግዜ ኣስፋሕ ኣቢልና ንሪኦ ማለት እዩ። ምስዚ ናታ ጉዳይ ዝተተሓሓዘ ነገር እንድሕር ኣሎ ኮይኑ። ኣብዚ ግን እንታይ ክሕብሮም ደልዩ፣ ዝኾነ ሰብ ዘለዎ ሓሳብ ድውል ኣቢሉ፣ ከምዚ ሕጂ ናይ ሓፍትና ማሻኣላህ ደው ኢላ ሓሳባ ክትገልጽን እቲ ዘለዋ ሽግር ክትነግርን ብጣዕሚ ኣገዳሲ እዩ። ወላ ነቲ ካልእ ሰብ እውን ኣስተምህራዊ ስለ ዝኾነ ማለት እዩ። ስለዚ ናይ ሎሚ መዓልቲ በዚ ዳርጋ ወዲእና ኣለና። እታ ግዜ ከይዳ ኣላ ኣቡ ሓኒፋ። ሽኩረን፣ ባረከላሁ ፊክ። ብጣዕሚ እየ ዘመስግነካ። ስለዚ ክቡራት ሰማዕትና እውን ተዓዘብቲ፣ ንዝመጽእ ዘሎ ሰሙን ክሳብ ንራኸብ ንኩላትኩም ሰላምን ጥዕናን ይትምነየልኩም። እንሻኣላህ። ባረከላሁ ፊኩም። ኣሰላሙ ዓለይኩም ወረሕመቱላሂ ወበረካቱ።